ኣብዚ ዓመት እዚ ናይ ምግዛእ ቃል ወፂልና ስለ ዘሎ፣ ብኡ ድማ ሓደ ቃል ክንመሃር ኢና ሎማዓንቲ። ከም ብሎ፣ ናይ ምግዛእ ቃል ወፂልካ ኣሎ፣ ከምኡ ኮይንካ ክትሪኣ ኢኻ ነብስኻ ብሎ። ንስኻ ከምቲ ጎይታ ዝበለካ ገዛኢ ኮይንካ ክትውፅእ ኢኻ። ገዛኢ ኮይንካ ክትረአ ኢኻ። ፈራይ ኮይንካ ክትረአ ኢኻ። ሰፊሕ ኢኻ ብሎ። ኣብቲ እተባህለካ ስፍራ እንዳገዛእኻ ክትገዝእ ኢኻ። ኣብቲ እተባህለካ ስፍራ እንዳወሓጥካ ክትውሕጥ ኢኻ ብሎ። ገዛኢ ቃል ዝብል እየ ሎማዓንቲ ርእስቲ ሒዘ ዘለኹ። ከም በልዎ፣ ገዛኢ ቃል በልዎ። ከምቲ ኣብ ሰማይ ኣብ ምድሪ ዝሰርሕ ማለት እዩ። ሕጂ ዝኾነ ቃል ይዛረብ እዩ ሰብ፣ ግን ካበይ ተበጊሱ ኣየስተውዕሎን እዩ። ካበይ እቲ ምንጩ ማለት እዩ። ስለዚ ገዛኢ ክኸውን እንተኾይኑ ሓደ ቃል ግን ካበይ ክብገስ ዘለዎ? ካብ ናይ እግዚኣብሔር ግዛት እዩ ማለት። ስለዚ ገዛኢ ቃል፣ ቃል ተራ እንተኾይኑ ካብቲ መበገሲኡ፣ ካብ ጸልማት፣ ካብ ሰብ፣ ካብ ናይ ግዝኣት ሰብ ወይ ድማ ካብ ናይ ርእሱ ዊንታ፣ ከምቲ ኣብ ውሽጡ ዘሎ ሓይሊ ዝሰርሕ ማለት እዩ። ገዛኢ ቃል ዝብሎ ግን ነታ ምድሪ ግዝኣያ፣ ምለካ፣ ኣመሓድራ፣ ውረሳ፣ ስፋሕ ክብሎ ከሎ እግዚኣብሔር ግን ብምንታይ? በቲ ኣብኡ ዘሎ ቃል ማለት እዩ። በቲ ኣብ ኣምላኽ ዘሎ ብኽምልኡ ቃል ናይ ኣምላኽ እንታይ ስለ ዝኾነ? ገዛኢ ስለ ዝኾነ። እንታይ ስለ ዘለዎ ገዛኢ ቃል? ፍጥነት ኣለዎ፣ ስልጣን ኣለዎ፣ መላኺ እዩ፣ ሓይሊ ኣለዎ ማለት እዩ። ናይ እግዚኣብሔር እንታይ እዩ? ገዛኢ ቃል እዩ። ክወፅእ ከሎ ፍጥነት ኣለዎ፣ ክወፅእ ከሎ ይፍፅም፣ ክወፅእ ከሎ ስልጣን ኣለዎ ማለት፣ ክወፅእ ከሎ ይሰርሕ ማለት እዩ። That's why ነዚ ሕጂ ዘለናዮ ዘመን ደቂ ኣምላኽ በቲ እግዚኣብሔር ዝሃበና ናይ ውሉድነት መሰል ቃልና እንታይ ክኸውን ኣለዎ? ገዛኢ ቃል ክኸውን ኣለዎ። ኣብ ልዕሊ ምንታይ? ኣብ ልዕሊ ጸልማት። ኣብ ልዕሊ ምንታይ? ኣብ ልዕሊ ኩሉ እግዚኣብሔር ዝሃበና ግዝኣት ማለት እዩ። ስለዚ በዚዩ ኣመለኻኽታና ናይ ቃል ኣዝዩ ክጥንቀቕ ስለ ዘለዎ፣ ምክንያቱ ንሕና ደቂ ኣምላኽ ኣፍ ደገ ሰማይ ኮይንና ክንሰርሕ ተኾይንና፣ ናይ እግዚኣብሔር ኣፍ ኮይንና ክንሰርሕ ተኾይንና፣ ናይ መንግስቲ ኣምላኽ ኣፈጸምቲ ኮይንና ክንሰርሕ ተኾይንና፣ ቁጽሪ ሓደ ዲስፕሊን ክንገብረሉ ዘለና ናይ ቃልና ስልጣን እዩ ማለት እዩ። ስልጥና ክወስድ ዘለዎ፣ ትሬኒንግ ክወስድ ዘለዎ ህይወትና ናይ መን ቃል እዩ? ናህና ቃል እዩ። ምክንያቱ ቃል እንታይ ይገብር እዩ? ይብቁስ እዩ፣ ይተክል እዩ። ስለዚ ኣይናይ ቃል ትጥቀም ኣለካ። ምክንያቱ ገዛኢ ዘግብረካ እግዚኣብሔር ገዛእቲ ክንከውን ፍታዊ ሂቡና ኢኻ። ምክንያቱ ሰይጣን ወሲድዎ፣ ሕጂ ኸዓ ብመን ሂቡና እዩ? ብክርስቶስ ሂቡና እዩ። ኣብ ሓዳር ገዛኢ ክትከውን በቲ ናይ እግዚኣብሔር መንግስቲ፣ ኣብ ትካል ገዛኢ ክትከውን፣ ኣብ ማሕበር ከምኡ፣ ኣብ ህይወትካ ኣንጻር ኩሉ ተጻባኢ፣ ንስኻ ግን በቲ ናይ እግዚኣብሔር መንግስቲ ብቑዕ ዝኾነ ግዝኣት ክትቋጻጸር ናይ መን ፈቓዲ? ናይ ኣምላኽ ፈቓዲ ብክርስቶስ ከኣ ሂቡካ እዩ ማለት። ነዚ ግን እንታይ ይደሊ? ስልጡን ዝኾነ ቃል ይደሊ ማለት። ካብ ኣምላኽ ልክዕ ከምቲ ዝወጾ ኣብ ምድሪ ክዓዪ፣ ኣብ ምድሪ ክገዝእ፣ ኣብ ምድሪ ስልጡን ኮይኑ ክፈሪ እንድሕሪ ኮይኑ፣ ካበይ ይብገስ ኣሎ ቃላትካ? ካብ ዊንታኻ ድዩ ዝብገስ? ካብ ዙርያኻ ዘሎ ኣየራት ድዩ ዝብገስ? ካብ ስምዒትካ ድዩ ዝብገስ? ወይስ ካብቲ ኣምላኻዊ ስፍራ እዩ ዝብገስ? መንፈሳዊ ሰብ ካብ መንፈስ እዩ ዝነብር ማለት፣ ቃሉ ኸዓ ካብ መንፈስ እዩ ክውፅእ ዘለዎ። ምክንያቱ ኣነ ዝበኩም ዘለኹ ቃላት ኢሉ የሱስ ክርስቶስ መንፈስ እዩ ህይወት ኢሉ። ስለዚ ኣብ ህይወት ክትገዝእ እንድሕር ኮይንካ፣ ከምቲ የሱስ ክርስቶስ ዝህቦም ዝነበረ ቃል ተራ ቃል ኣይኮነን። ዝገዝእ ቃል እዩ ዝህብ። ካበይ ስለ ዝወፅእ? ካብ ኣቦኡ ስለ ዝወፅእ፣ ካብ መንፈሱ ስለ ዝወፅእ። ስለዚ ዝገዝእ ቃል ካበይ ስፍርኡ? ካብ መንፈስ እዩ ስፍርኡ። ምክንያቱ መንፈስ እዩ ዘመሓድር። ቁሳዊ ዓለም ብናይ መንፈስ ሓይሊ እንታይ ዝኸውን? ዝግዛእ ማለት እዩ። ሰብ ክገዝእ እንድሕር ኮይኑ ኣብ መንፈሳዊ ዓለም ዘውፅኦ ቃል ክህልዎ ኣለዎ። ካብ መንፈሳዊ ዓለም ዝወፅእ ቃል እንተዘይብሉ፣ ኣብ ውሽጡ ይኹን ኣብ ስርሑ ይኹን ኣብ ሓሳቡ ይኹን ኣብ ምድሪ ኣብ ኩሉ ንዑ ዝምልከት ክገዝእ ኣይክእልን እዩ። ስለዚ ገዛኢ ቃል ኣብ ህይወትና ወሳኒ እዩ። ነፍሲ ወከፍ ሰብ ማለት እዩ። ነፍሲ ወከፍ ሰብ ብክርስቶስ ዘሎ። ምክንያቱ ክርስቶስ እንታይ ስለ ዝገበሮ? ንዕኡ በይኑ ህይወት ስለ ዝሃቦ። ምክንያቱ ህይወት ክርስቶስ ተቐቢልካ፣ እታ ህይወት ኣባኻ ዘላ እንታይ ክትገብር ኣለዋ? ክትገዝእ ኣለዋ። በየናይ ክትገዝእ? መበገሲኡ ኸ እንታይ እዩ? ቃል እዩ ማለት። ምክንያቱ ቃልካ፣ ምክንያቱ የሱስ ክርስቶስ ንሓንቲ መዓልቲ ዘይጠቅም ቃል ኣውፂኡ ኣይፈልጥን እዩ። ዘይስልጡን ቃል ኣውፂኡ ኣይፈልጥን እዩ። ካብ ኣፉ በደል ኣይተረኽበን ማለት እንታይ እዩ? ዘይስልጡን ቃል ኣውፂኡ ይፈልጥን ኢየሱስ ክርስቶስ። ኣብ ኣየራት ዝተርፍ ቃላት ኣውፂኡ ይፈልጥን ኢየሱስ ክርስቶስ። ስልጡን ቃላት እዩ ዘለዎ። ዝሰርሕ፣ ዝፍጽም፣ ዘተግብር ቃል እዩ ዘለዎ። ሰብ ብኹሉንትንኡ እንታይ እዩ? ይዛረብ እዩ። ሰብ ናይ ተዛራባይ ፍጥረት ወይ ናይ ምዝራብ ፍጥረት ኣለዎ። መንፈሱ ሱቕ ኢሉ ክዛረብ ዝኽእል ካብ ኩሉ መን እዩ? ሰብ እዩ። ሱቕ ኢሉ ከሎ ኣይተዛረበን ኣይትብሎን ኢኻ ንሰብ። ኣፉ ከይከፈተ ክዛረብ ይኽእል እዩ። ብምንታይ? ብመንፈሱ ክዛረብ ይኽእል እዩ። ብሓሳቡ ክዛረብ ይኽእል እዩ። ስለዚ ሰብ ብኹሉ ዓይነት ናይ ምዝራብ ብቕዓት ስለ ዘለዎ፣ ቃል ከውፅእ ከሎ ከዓ ዝለዓለ ናይ ምስራሕ ብቕዓት ኣለዎ ማለት እዩ። ሰብ ሓሳቡ ኣብ ገዛኻ ብሓሳብ ናይ ምግዛእ ብቕዓት ዝተለማመደ ሰብ ኣብ ገዛኻ ኮፍ ኢሉ ከይተዛረበ ብሓሳብ ገዛእካ። ስለዚ ከይተዛረበ ናይ ምዝራብ ብቕዓት ኣብ ደቂ ሰባት ኣሎ። ካብኡ ብዝሓለፈ ግን ናይ ቃል ግዝኣት ተተቋጻጺሮም ከኣ ኣብ ምድሪ ናይ ምንታይ ብቕዓት ኣለዎም? ናይ ምግዛእ ብቕዓት ኣለዎም። በየናይ? በቲ ናይ እግዚኣብሔር ፍቓድን መንግስትን ማለት እዩ። ኣዳም፣ ቀዳማይ ኣዳም ብትኽክል ኣብ ምእዛዝ ተትርከብ ካብ እግዚኣብሔር ብዝሃቦ ቃል፣ ካብ እግዚኣብሔር ብዝሃቦ ትእዛዝ ትኽክል ስዒቡ ነይሩ እንተትኸውን፣ ኣዳም ወይ ቀዳማይ ኣዳም እንታይ ነይሩ? ገዛኢ ነይሩ። ንኹሉ ፍጥረት ከከም ስሙ ምስ ኣውጻሉ፣ ከምኡ ኢሉ ኸኣ እንታይ ኮይኑ? ገዚኡ። ከምቲ ኣዳም ዝሰመዮ እዩ እንስሳ እንታይ ኮይኑ? ተሰምዩ። ዋይ እንድሕር ኢልና፣ ናይ ምግዛእ ቃል ሂብዎ ነይሩ እግዚኣብሔር። ናይ ምስራሕ፣ ዝሰርሕ ቃል እዩ ዘሎ ኣብ ውሽጥና። ቨይን ኣይኮነን፣ ጥሩሕ ኣይኮነን። እንታይ እዩ? ትኽክል ምስቲ መለኮታዊ ናይ እግዚኣብሔር ስልጣን፣ ናይ እግዚኣብሔር መንግስቲ ምስትኽኻል እንድሕር ኣምጺና፣ ኣላይመንት እንድሕር ኣምጺና፣ እንታይ ኣለና ማለት እዩ? ናይ ምግዛእ ኣይደንቲቲ ኣለና። እግዚኣብሔር ንምድሪ ግዝኣያ ክብል ከሎ እንታይ ይሂብዎ? ናይ ምግዛእ መንነት ይሂብዎ። ፍጥረት ክግዝእሉ ብዝኽእሉ ቃል ኣብ ሰብ እንታይ ኮይኑ እዩ? ስልጡን ኮይኑ እዩ። ምስ ወደቐ ግን ወፂኡ ናብ ምንታይ? ናብ ዘይስልጡን ቃላት ወሪዱ ማለት እዩ። ስለዚ ስልጡንን ዘይስልጡንን ቃላት ስለ ዘሎ፣ በዚ መንገዲ እዚ እምበኣር ናብ ብክርስቶስ ምስ መጸና፣ ኣብ ክርስቶስ ንዘለና ስልጡን ዝኾነ ህይወት፣ ስልጡን ዝኾነ ናብራ፣ ስልጡን ዝኾነ ስራሕ፣ ስልጡን ዝኾነ ምምራሕ፣ ስልጡን ዝኾነ ማሕበር እንድሕር ክትሕዝ ኮይኑ፣ ቁጽሪ ሓደ ዘድልየካ ስልጡን ቃል ኣብ ህይወትካ ከተግዝእ ኣለካ። ናብ ሰባት ቅድሚ ምውጽኡ፣ ናብ ሓዳርካ ቅድሚ ምውጽኡ፣ ናብ ቤትካ ቅድሚ ምውጽኡ፣ ናብ ትካልካ ቅድሚ ምውጽኡ፣ ኣብ ርእስኻ ስልጡን ቃል ክትስልጥን ኣለካ፣ ክትለማመድ ኣለካ። ዘይጠቅም ቃል ካባኻ ክወጽእ የብሉን። ዝሰርሕ ቃል ክወጽእ ኣለዎ። ዘስልጥ ቃል ክወጽእ ኣለዎ። ዝትግብር ቃል ክወጽእ ኣለዎ። ኣብ ርእስኻ ከተለማምድ ክትክእል ኣለካ። ግዝኣት ኣባኻ ከተምጽእ ኣለካ ማለት እዩ። ድሕሩ ኣብ ትካልካ ከምቲ ዘውጻእካዮ እዩ ዝኸውን። ምኽንያቱ ኣብ ህይወትካ እንታይ ገይሩ እዩ ሰሪሑ እዩ። ኣብ ህይወትካ፣ ኣብ ሓሳብካ ሰልጢኑ እዩ። ዝለዓለ ስልጠና ዘድልዮ ናይ ሰብ ኣእምሮ እዩ፣ ናይ ሰብ ሓሳብ እዩ፣ ናይ ሰብ ስምዒት እዩ ማለት እዩ። ነገራት ብመንጽር ንስኻ ዝሰልጠንካ እዮም ዝግዝኡኻ ማለት እዩ። ስለዚ ሰብ ኣብ ርእሱ እዩ እንታይ ክገብር ዘለዎ? ከምቲ ክርስቶስ ዝበሎ ክስልጥን ዘለዎ። ብቑዕ ህይወት ክሕዝ፣ ብቑዕ ኣእምሮ ክሕዝ፣ ብቑዕ ናይ እግዚኣብሔር ስልጡን ዝኾነ ቃል ከማዕብል ማለት እዩ። ንየሱስ ክርስቶስ ፈሪሳውያን ብምልኦም፣ እስራኤል ብምልኦም፣ ካብ ኣፉ ብዝወፀ ክኸሶ ዝኽእል ሰብ ወላ ሓደ ኣይነበረን። ቨይን ዝኾነ ንፋስ ዝወስዶ ቃል ተዛሪቡ ኣይፈልጥን እዩ። ስለዚ ኣማኒ ማለት፣ ውሉድ ኣምላኽ ማለት፣ ደቂ ኣምላኽ ማለት፣ እዚ ዓይነት ትጽቢት እዩ ዝጽበ እግዚኣብሔር ማለት እዩ። ወዲ ኣምላኽ እየ ምስ በልካ፣ ናይ እግዚኣብሔር ቃል ካባኻ ክወጽእ ከሎ፣ ኣየራት ሰንጢቑ፣ ከባቢ ብፍጥነት ወጺኡ እንታይ ዝገብር? ዝፈጥር ማለት እዩ፣ ዝሰርሕ ማለት እዩ። ምክንያቱ ቃል ኣምላኽ ምስ ወጸ እንታይ ይገብር እዩ? የስልጥ እዩ። መጀመርታ ግን ንስኻ ኢኻ እንታይ ክትከውን ዘለካ? ካብ ዝደቐቐ ስጋዕ ዝዓበየ ንህይወትካ በቲ ቃል ኣምላኽ ከተሰልጥና ኣለካ። ምኽንያቱ ጸልማት ብኻልእ እንታይ ገይሩካ እዩ? ኣሰልጢኑካ እዩ። ሕጂ ምስ ተወለድካ ግን ኣብ ቅድመኻ ዝቕመጥ ክርስቶስ እንዳረኣኻ፣ ስልጡን ኣሰልጣኒ ክርስቶስ ኣብ ቅድመኻ እንዳቐመጥካ፣ ናብ ምስሊ ኣርኣይኡ ማለት ብኸምኡ እዩ። ኢብን ኣዘራርብኡ ማለት እዩ። ናብ ምስሊ ኣርኣይኡ ኣብ ጸጽባሕ ምቕያር ማለት ኢብን ኣብ ዘረብኡ፣ ኢብን ኣብ ቃላቱ፣ ኢብን ኣብ ዝሰርሖ ስራሕ ናብ የሱስ ኢና ንመስል ማለት እዩ። ናብኡ ኢኻ ትልወጥ። ስለምንታይ የሱስ ኣየራት፣ ንፋሳት፣ ከባቢታት፣ ሕማማት፣ ናብራ ብምልኡ ይግዝኦ ነይሩ? ምኽንያቱ ዝገዝእ ቃል ነይርዎ። ህያው ቃል ነይርዎ። ዝመልኽ ቃል ነይርዎ። ዘንበርክኽ ቃል ነይርዎ። ምስቲ ኣብ እስራኤል ዘሎ ናይ ቃል ኢንቫይሮንመንት፣ ናይ ቃል ዝኾነ ኮንዲሽን ኣብ ርእሱ ንርእሱ እንታይ ገበራን ኣይሓጸባን። በቲ ናይ ሰማይ ኮንዲሽን ይመጽእ እዩ። በቲ እግዚኣብሔር ዝሰርሖ ይመጽእ ማለት እዩ። ውጽእ ተልኩም ኣብዛ ኣየራት ዝዘውር ቃላት ብዙሕ እዩ ዘሎ። ካብዚኣ ውጽእ ምስ በልኩም ኣብ መብራት ኣይትኽእልን ኢኻ ዝብል፣ ናብራ በርትዑ ዝብል፣ ኣይሰርሕን ኢኻ ዝብል፣ ኣይትኽእልን ኢኻ ዝብል ቃላት ኣየራት መሊኡ እዩ። ንስኻ ግን ካብ ሰማይ እንታይ ክትገብር ኣለካ? ምሉእን ስልጡንን ዝኾነ ናይ እግዚኣብሔር ዝሰርሕ ቃል ሒዝካ ማለት እዩ። ዝገዝእ ቃል ሒዝካ ካብ ውሽጥኻ ክተውፅእ ኣለካ ማለት እዩ። ነቲ ንስኻ ክትኮኖ ዝግባእ ሚኒስትሪ፣ ነቲ ንስኻ ክትኮኖ ዝግባእ ራእይ፣ ነቲ ንስኻ ክትኮኖ ዝግባእ ስራሕ ካብ ውሽጥኻ እንታይ ክትገብሮ ኣለካ? ገዛኢ ኮይኑ ክወፅእ ኣለዎ። ምክንያቱ ኣብ ምድሪ ዘትብዕ የለን፣ ዘፍርሕ ጥራይ ዘሎ። ኣብ ኣየራት ብምልኡ ኣብ ዓለም እንታይ ጥራይ ዘሎ? ዘይስልጡን ቃል እዩ ዘሎ። ዘይክእል ቃል እዩ ዘሎ። ዘፍርሕ ቃል እዩ ዘሎ። ናይ ሰማይ ግን ስልጡን ቃል እዩ። ናይ ሰማይ ግን ዘለዓለማዊ ቃል እዩ። ምስ ወፀ ዝሰርሕ ቃል እዩ ማለት እዩ። ስለዚ በዚ ንህይወትና ዘለማመድና ክንከውን፣ ዘስልጠና ክንከውን ሰዓት እዩ ማለት እዩ። ምኽንያቱ ዘመን መወዳእታ ኩሉ ናይ ቃላት ውግእ እዩ። ዘመን መወዳእታ ናይ ምንታይ ውግእ እዩ? ናይ ቃል ውግእ እዩ። ስልጡናት እንታይ ክገብሩ እዮም? ክገዝኡ እዮም። ዘይስልጡናት ከ በቲ ዝተወረወረ ቃላት እንታይ ክኾኑ እዮም? ራዕራዕ ክብሉ እዮም ማለት። ስለዚ ነቲ ጣቕም ዘለኹም በልዎ፣ ብተውፅኦ ቃል ኢኻ ትነብር በልዎ። ብተውፅኦ ቃል ኢኻ ትነብር በልዎ። ካባኻ ዝወፅእ ቃል በልዎ፣ ከምቲ ኣብ ኣምላኽ ዘሎ እንድሕር ዘይኮይኑ በልዎ፣ ኣብዚ ቁሳዊ ዓለም ጥራይ ኢኻ ጠጠው ክትብል ኢኻ በልዎ። ከምቲ ኣብ ሰማይ ዘሎ ተተዛሪብካ ግን በልዎ፣ ዝሰርሕ ቃል ስለ ዝኾነ ክትገዝእ ኢኻ በልዎ። ስለዚ ኣብዚ ልቢ ኢልኩም ንረዳእዮም። ተዋሂቡና ዘሎ ባይታ፣ ተዋሂቡና ዘሎ ኣብ ክርስቶስ ኩሉ ዓይነት መልክዕ፣ ኩሉ ዓይነት ኣሰራርሓ ብትኽክል እንድሕር ተረዲእና እንታይ ኢና ማለት እዩ? ናይ ብሓቂ ከምቲ እግዚኣብሔር ዝደልዮ ክንከውን ይከኣል እዩ። ከምቲ ሰማይ ዝደልዮ ክንከውን ይከኣል እዩ። ከምቲ ኣምላኽ ዝደልዮ ክንከውን ይከኣል እዩ ማለት እዩ። እግዚኣብሔር ይባረክ። ከም በሎ እንታም ዘለዎ ሰማይ ከም ዝበሎ፣ እግዚኣብሔር ከም ዝበሎ ንኸይትኸውን ዝኽልክለካ ካባኻ ዝወፅእ ቃል እዩ በልዎ። ካባኻ ዝወፅእ ቃል በልዎ። ናይ ምስራሕ ብቕዓት ኣለዎ፣ ናይ ምፍጻም ብቕዓት ኣለዎ። ቁጽሪ ሓደ ግን ንዓኻ ከፈጽመካ ክኽእል ኣለዎ በልዎ። ብዙሕ ሰብ ንዘውፅኦ ቃል ንዕኡ ከይመለኸ እዩ ዝወፅእ፣ ንዕኡ ከይገዘአ እዩ ዝወፅእ። ኣባኻ ዘይገዘአ ቃል ከኣ ኣብ ስራሕካ ክገዝእ ኣይክእልን እዩ። ኣባኻ ዘይመለኸ ቃል ኣብ ካልኦት ክመልኽ ኣይክእልን እዩ። ስለዚ ንዓኻ ክተሰልጥኖ ኣለካ ዝበልኩ ብኸምኡ እዩ። ንስኻ ትሬኒንግ ዘይገበርካሉ፣ ምኽንያቱ ቃል እንታይ እዩ? ካብ ስልጣን ሒዙ ዝወፅእ፣ እምነት ሒዙ ዝወፅእ እዩ ማለት እዩ። ኣምላኽ ብቓል እዩ ንኹሉ ኣቒምዎ ዘሎ። ኣምላኽ ንኹሉ ፍጥረት ብቓል እዩ ውፅኡ። ብርሃን ይኹን ምስ በለ ብርሃን ኮነ እዩ ዝብል። እንታይ ስለ ዝኾነ? ኣብ ቃሉ እምነት ኣሎ፣ ኣብ ቃሉ ናይ ምስራሕ ብቕዓት ኣሎ፣ ኣብ ቃሉ ስልጣን ኣሎ፣ ኣብ ቃሉ ሓይሊ ኣሎ። ስለዚ ነዝም ኣመለኻኽታ ኣባና እንድሕር ኣሰልጢንናዮ፣ ክትዛረብ ከለኻ ንኾንቶ ዝወፅእ ቃል ዘይኮነ ክትዛረብ ዘለካ፣ ካብ ውሽጥኻ ዝሰማዕካዮ፣ ካብ ውሽጥኻ ዝገዛእካ፣ ኣብ ውሽጥኻ እግዚኣብሔር ዘሰልጠኖ ቃል ከተውፅኦ ከለኻ እንታይ ዝኸውን ማለት እዩ? ብእምነት ብስልጣን ይሰርሕ ማለት እዩ። ነዚ ሕጂ ኣማኒ እንታይ ክገብውን ዘለዎ? ክለማመድ ዘለዎ። ንምንታይ ኣብ ህይወት ክገዝእ? ንምንታይ ኣብ ናብራ ክገዝእ? ምክንያቱ ክትገዝእ ተኾይንካ በዚ ኢኻ ትጅምር ማለት እዩ። ኣብ ህይወት ትገዝእ፣ ኣብ ናብራ ትገዝእ። ምክንያቱ ንህይወትካ ካብ ዘይጠቅም ነገር ናብ ዝጠቅም ትልውጥ ኣለኻ። ካብ ዘይሰርሕ ህይወት ናብ ዝሰርሕ ትልውጥ ኣለኻ። ካብ ዘይስልጡን ቃላት ናብ ስልጡን ቃል ናይ ኣምላኽ ትልውጥ ኣለኻ። ድሕሪኡ ኣብ ባይታ ንሱ እዩ ዝፍጸም ማለት እዩ። ንሱ እዩ ዝፈሪ ማለት እዩ። ነጣንጎም በልዎ። ናብቲ ኣምላኽ ዝሃበካ ቃል ሰልጥን በልዎ። ናብቲ ሰማይ ዝበለካ ሰልጥን። ናብቲ መንግስቲ ኣምላኽ ዝበለካ ሰልጥን። ኣብ ምድርኻ ንሱ ክትርእዮ ኢኻ በልዎ። ራእይ ዮሃንስ 3:21 ከም ዝብል ቃል ኣሎ። ራእይ ዮሃንስ 3:21። ከምቲ ኣነ ዝሰዓርኩ እሞ ምስ ኣቦይ ኣብ ዝፋኑ ተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ ኢሉ። እዚ ነቲ ዝስዕር ዝብል ቃል እንታይ እዩ ዝብል ዘሎ? ከምቲ ኣነ ዝሰዓርኩ እሞ ምስ ኣቦይ ኣብ ዝፋኑ ዝተቐመጥኩ ይብል። ነቲ ዝስዕር ኣብ ዝፋነይ ምስኡ፣ ምሳይ ክቕመጥ እዩ። ነቲ ዝስዕር እንታይ ማለት እዩ? ጎይታ ከም ዝበለካ፣ ጎይታ ከም ዝኣዘዘካ፣ ጎይታ ከምቲ ኣብ ቃሉ ዘቐመጠካ እንድሕር ብእኡ ተመላሊስካ፣ ብእኡ ብስልጣን ተገዚእካ፣ ኣብቲ ኣምላኽ ዘቐመጦ ስፍራ ኣብ ዝፋኑ ክትቅመጥ እንታይ እዩ? ውህበት እዩ ማለት እዩ። ሕጂ ጎይታ እዩ ከምኡ ዝብል ዘሎ። ነቲ ዝስዕር ማለት ሂቡካ ኣሎ። መን ሂቡካ ኣሎ? ብርእሱ ተዋሂቡካ ኣሎ። ስልጣን ሂቡካ ኣሎ። ሓይሊ ሂቡካ ኣሎ። ጎይታ ኣለካ። ዝጽበየካ ኣካል ኣሎ። ንዓና ዝጽበየና ኣካል መን ኣሎ? ጎይታ ስለ ዘሎ እዩ። ንዛረቦ ቃል ጽባሕ ንግሆ ኣብ ክርስቶስ ጸብጻብ ክትብሉ ኢኹም ማለት እንታይ ማለት እዩ? ዝጸባበየና ጎይታ ኣሎ። ዝጸባበየና ኢየሱስ ኣሎ። ምኽንያቱ በቲ ዝሃበካ ዲኻ ኔርካስ ወይ ካብቲ ዝሃበካ ወጺኻ ብናይ ርእስኻ ቃል ኢኻ ትናበር ኔርካ? ብናይ ኣምላኽ ቃል፣ ብናይ ክርስቶስ ቃል ክትናበር እንተጀሚርካ ግን በቲ ስልጣን ናቱ፣ በቲ ሓይሊ ናቱ፣ በቲ እተዋህበካ ቦታ እንድሕር ሰሪሕካ ግን ክትስዕር ግድን እዩ። ኣብቲ ዝበለካ ኸዓ ክትቅመጥ ኢኻ ማለት እዩ። ኢየሱስ ጌታ ነው። ነቲ ከምኡ በልዎ ነጣም ዘሎ። ጎይታ ከም ዝበለካ ዲኻ ትስልጥን ዘለኻ? ጎይታ ከም ዝበለካ ዲኻ ቃላቱ ትጥቀም ወይስ ቃላት ቃኻ ትጥቀም ዘለኻ በልዎ። ክርስቶስ ምስ ተቐበልካ፣ ናይ ክርስቶስ እየ ምስ በልካ፣ ከምቲ ኣብ ክርስቶስ ዘሎ ኢኻ ክትዛረብ ዘለካ። ከምቲ ኣብ ክርስቶስ ዝርእዮ ኢኻ ክትርኢ ዘለካ። ከምቲ ክርስቶስ ዝብሎ ኢኻ ክትዛረብ ዘለካ። ስለዚ ንህይወትካ ብእኡ ናይ ምልምማድን ናይ ምስልጣንን ብቕዓት ከተምጽእ ኣለካ ማለት። ምኽንያቱ እቲ ቃል እንታይ ስለ ዝበለ፣ ናብ ምስሊ ኣርኣዩ፣ ናብ ምስሊ ወዱ። At the end of the day፣ ነፍሲ ወከፍ ኣማኒ ንመን ክመስል እዩ ተጸዊዑ ዘሎ? ንክርስቶስ። ኣብ ምድሪ ከመይ ክንቀሳቐስ? ብክርስቶስ። ኣብ ምድሪ ንመን ክንቀሳቐስ? ንክርስቶስ። ዘዳልው ዘሎ ኸ መን እዩ? ክርስቶስ እዩ። ስለዚ ናተይ ቃል ትብሎ ከተውፅእ የብልካን። ናይ መን ቃል ኢኻ ተውፅእ ዘለካ? ድሮ ብዋጋ ተዓዲግካ ኢኻ። ድሮ ናይ የሱስ ኢኻ። ህይወት ናይ መን ኢኻ ተዋሂብካ? ህይወት ናይ ክርስቶስ። ስለዚ በታ እተዋሃብካያ ህይወት እንታይ ክትገብር ኣለካ? ክትገዝእ ኣለካ። እታ ህይወት ክትገዝእ እንተኾይና ከ እንታይ ክትገዝእ ኣለካ? ቃል ክትገዝእ ኣለካ። ምክንያቱ ምስቲ ቃል ህይወት እዩ ዝወፅእ። ስለዚ ኣብ ቃል ዘይገዝአ ኣብ ህይወት ክገዝእ ኣይክእልን። ንኣፍካ፣ ንልሳናትካ ወላ ሓደ ግትኣት ወይ ድማ ወላ ሓደ ዋርድያ እንተዘይብሉ እንታይ ዝኸውን? ኣብ ዝኾነ እዩ ዝጥቀመሉ ማለት እዩ። ልሳናትካ ብዝኾነ ይኹን ዓይነት ብስምዒትካ ምስ ተኽተኸካ ብኡ ዝዛረብ፣ ብሓሳባት ብደጊም ብኡ ዝዛረብ፣ ብማንም ዓይነት መበገሲኡ ዘይፍለጥ፣ ዝቋጻጸሮ ዘይፍለጥ ዝመጸ ትዛረብ እንድሕር ኮይንካ፣ ነቲ ናይ ኣምላኽ መስመር እንታይ ክገብረካ እዩ? ኣየገዛእካን እዩ። እግዚኣብሔር ኣብ ቃሉ ጥራይ ዝገዝእ። እግዚኣብሔር ኣብ ህይወቱ ጥራይ ዝገዝእ። That's why ህይወቱ ናይ መን ሂቡካ? ናይ ክርስቶስ ሂቡካ። ስለዚ ኣብ ህይወቱ ይገዝእ፣ ኣብ ቃሉ ይኸዓ ገዝእ። ስለዚ ንዓኻ እንታይ ይገብረካ ኣሎ? ገዛኢ ይገብረካ ኣሎ። ንምንታይ? ንኻልእ ክትገዝእ ብህይወቱ ኢኻ ትገዝእ፣ ንኻልእ ክትገዝእ ብቃሉ ኢኻ ትገዝእ። ስለዚ ንህይወትና ዲስፕሊን ክትሕዝ፣ ስልጠና ክትወስድ ዘለዋ ንምንታይ እዩ? ንቃሉ ንምልምማድ እዩ። ንቃሉ ኣብ ኣእምሮና ንምስልጣን እዩ። ከምቲ ኣብ መንግስቱ ዘሎ ኣብዚ ምድሪ እዚ እንታይ ክንገብር? ክንሰርሕ፣ ክንገዝእ፣ ክንመልኽ፣ ከነመሓድር። ን1000 ዓመት እኮ ኣብ ምድሪ ናይ ምንባር ዕድል እኮ ኣለና ምስ ክርስቶስ። ንኣህዛብ ከኣ ብበትሪ ሓጺን እንታይ ክትገብሮም ኢኻ? ክትጓስዮም ኢኻ ዝብል ኣሎ። ስለዚ በዚ መልክዕ እዚ ስልጡን ህዝቢ እዩ ዝጽበ ዘሎ እግዚኣብሔር። ጎይታ የሱስ ምስኡ ዝነግሱ ህዝቢ፣ ምስኡ ዝነግሱ ማሕበር፣ እታ ትነግሰ ማሕበር፣ እታ ትነግሰ መርዓት ብምንታይ ይጽበያ ዘሎ? በዛ ዓይነት ቃል፣ ብናትና ቃል ኣይኮናን ክንነግስ ሽዑ፣ ብናይ ክርስቶስ ቃል ኢና ክንዛረብ። ከምኡ በልዎ ነጣዎም ንሎ። ብናይ ክርስቶስ ቃል ኢኻ ትዛረብ፣ ብናይ ርእስኻ ቃል ኢኻ ትዛረብ በልዎ። That's why መጽሓፍ ቅዱስ ቃላትና ክቕይር፣ ኣእምሮና ክቕይር፣ ኣካይዳና ክቕይር፣ ናብራና ክቕይር ዘሰልጥነና ዘሎ ምኽንያት እንታይ እዩ? እታ መንግስቲ ኣብ ቃል ናይ ክርስቶስ ጥራይ እያ ትግለጽ። እታ መንግስቲ ኣብ ህይወት ናይ ክርስቶስ ጥራይ እያ ትግለጽ። That's why ክርስቶስ ናብ ነፍሲ ወከፍና እንታይ ኮይኑ ዘሎ? ኣትዩ ዘሎ። ነፍሲ ወከፍና ብክርስቶስ እንታይ ክንከውን? ክንብርከኽ። ነፍሲ ወከፍና ርእስና ንመን ክተግዝእ? ንክርስቶስ። ንስኻ ኣሕሊፍካ ኸኣ ናብ ክርስቶስ ተግዝእ ማለት እዩ። ሓዳርካ ናብ ክርስቶስ ተግዝኦ፣ ስራሕካ ናብ ክርስቶስ ተግዝኦ፣ ንዓኻ ዝተዋህበካ ኩሉ ሓላፍነት ናበይ ተግዝኦ? ናብ ክርስቶስ ተግዝኦ። ስለዚ በዚ ገዛኢ ቃል ዝተለማመደ ህዝቢ ክትንስእ ኣለዎ። ገዛኢ ቃል ናይ ኣምላኽ ቃል ጥራይ እዩ። ገዛኢ ቃል ናይ ክርስቶስ ቃል ጥራይ እዩ። ነጣቕም ዘለኹም በልዎ። ገዛኢ ቃል ናይ ኣምላኽ ጥራይ ስለ ዝኾነ፣ ነቲ ዝገዝእ በልዎ፣ ተገዛእ፣ እስኻ ኸኣ ክትገዝእ ኢኻ በልዎ። ነቲ ዝገዝእ ተገዛእ፣ እስኻ ኸኣ ክትገዝእ ኢኻ በሎ። ምኽንያቱ እቲ ኣባኻ ዝገዝእ ናይ ክርስቶስ ህይወት እዩ። እቲ ኣባኻ ዝገዝእ ናይ ክርስቶስ ቃል እዩ በልዎ። ናትካ በልዎ፣ ዝበሃል ኩሉ በልዎ፣ ትርጉም የብሉን በልዎ። ስለዚ ዝሰልጠነ ቃል ሓይልን ስልጣንን ሓቅን እምነትን ፍቓድን ኣምላኽ ብዙሕ እቲ ኩሉ ናይ እግዚኣብሔር ነገር ዝሓዘ እዩ ማለት እዩ። ዘይስልጡን ቃል ግን ድኹም፣ ፍርሒ፣ ሓሶት፣ ፍቓድ ርእሱ፣ ትምኒት ርእሱ ዝጥቀም ማለት እዩ። ዘይስልጡን ቃል ከም ዊንቱ እዩ ዝጥቀም ማለት እዩ። ንሰብ ሓፍ ኮፍ ከብሎ ኣይሽግሮ፣ ንከባቢ ከም ድላዩ ክጸርፎ ኣይሽግሮ። ስምዒተይ ሓሪቐ እንደ ኢሉ ብትንትን ከብል ክዛረብ፣ ወላ ሓንቲ ቅርጺ ዘይብሉ ቃላት እዩ። እዚ ሕጂ ኣብ ናይ ዝፈረሰ ዓለምን ዝፈረሰ ሰብን ልክዕ ማዕረ እዮም። እዚ ስለ ዝኾንና ምድሓን ኣድሊና። እንታይ ዝኾነ? ናብ ሓደ ካብ ኣምላኽ ጥራይ ዝዛረብ ሰብ ክንከውን፣ ካብ ክርስቶስ ጥራይ ዝዛረብ ሰብ ክንከውን፣ ካብ የሱስ ጥራይ ዝዛረብ ሰብ ክንከውን፣ ካብ የሱስ ጥራይ ዝሰርሕ ሰብ ክንከውን፣ ካብ ኣምላኽ ጥራይ ዝሰርሑ ህዝቢ ክንከውን። ሰብ ተዋሂቡካ እኮ እዩ ሓፍ ኮፍ፣ ሓፍ ኮፍ ተብሎ ብጸርፊ። እዚ ናይ መን እዩ? ናይቲ ዝፈረሰ ኣዳም እዩ። ድላየ ትብል ንክርስቶስ ክንዲ ትገዛእ። ኩሉ ናብ ክርስቶስ ክግዛእ እዩ እቲ ዕላማ ኣብ ኤፌሶን። ኩሉ ናብ መን? ናብ ክርስቶስ ክጥቕለል ማለት እኮ እንታይ እዩ? ናብ ክርስቶስ ክግዛእ፣ ብክርስቶስ ከኣ ክነብር፣ ብክርስቶስ ከኣ ክዛረብ፣ ብክርስቶስ ከኣ ክሰርሕ። ወላ ሓደ ካልእ ናህና ንሕውሰሉ ነገር የለን። ምኽንያቱ ሙት ዝነበረ ሰብ እንታይ ክውስኽ ይኽእል? ሙት ዶ ይውስኽ እዩ በልዎ ነጣም ንሎ። ሙት ዝነበረ ክውስኽ ኣይክእልን እዩ በልዎ። ሙታት ነበርኩም ዝብል ዘሎ ቃል ንሱ እዩ። ወላ ሓደ ሞት ክውስኽ እንተኾይኑ ከባላሽው ጥራይ። ስለዚ ካብቲ ዝሞተ ነገር ክትውስኽ ተጀሚርካ እንታይ ጥራይ ዝኸውን? ይባላሸው ጥራይ እዩ። ፍጥነትካ ይንኪ፣ ድኻም ይመጽእ፣ ስልጣን ዘይብል ይኸውን ዘረባኻ፣ ዘይሰርሕ ይኸውን፣ ዘይመልኽ ይኸውን፣ ዘይገዝእ ይኸውን ማለት እዩ። ነዚ ሕጂ ገዛኢ ቃል ክንጥቀም ሰዓቱ እዩ በልዎ፣ ነጣም ዘሎ ጸላኢ በልዎ፣ ኣብ ክርስቶስ ተገዚኡ እዩ። ካን ድሕር ተጠቂምካ ኣይግዛእን እዩ። ናይ የሱስ ተጠቂምካ ግን በልዎ፣ እንዳገዛእኻ ክትገዝእ ኢኻ በልዎ። እንዳመለካ ክትመልኽ ኢኻ በልዎ። እንዳበርታዕካ ክትበርትዕ ኢኻ በልዎ። እንዳወረስካ ክትወርስ ኢኻ በልዎ። እንዳሓየልካ ክትሕይል ኢኻ በልዎ። እንዳሰልጠንካ ክትስልጥን ኢኻ በልዎ። ነዚ ኣብ ኤፌሶን እንታይ ኢሉ? ኣብ ኤፌሶን 3:19 እንታይ ይብል? ከም በልዎ ነጣም ድል፣ እንዳገዛእኻ ክትገዝእ በልዎ። ብፈኸራ ዘይኮነስ ብክርስቶስ እዩ። ቀጻሊ ንክርስቶስ ኣባኻ ስልጡን ብምግባር እዩ በልዎ። ምስ ኩሎም ቅዱሳኑ ንምግፋሑን ምንዋሑን ምዕማቑን ቁመቱ እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሎም ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ኢሉ። እታ ምልኣት ኣምላኽ ትብል እየ ዝደለኹ። ስጋዕ ምልኣት ኣምላኽ ክትዓብዩ ማለት ኣምላኽ ክትኮኑ ማለት ኣይኮነን። ኣምላኽ ሓደ እዩ፣ ካልኣይ ዝውሰኾ የለን። ክሳዕ ምልኣት ማለት ግን እንታይ እዩ? ኩሉ ናቱ ኣብ ባይታ እንታይ ክትገብርዎ? ክትሰርሑ ማለት እዩ። ብኡ ክትሰርሑ ማለት እዩ። ምኽንያቱ ምልኣት ኣምላኽ ኣይኮነን ጸኒሑካ፣ ምልኣት ጸልማት እዩ ጸኒሑ ኣብ ህይወትና። ዓለም ምስ ወደቐት፣ ሰብ ምስ ወደቐ፣ ምልኣት ጸልማት እንታይ ገይሩ ኣብኡ? ይሰርሕ ነይሩ። ናይ ጸልማት ነገር ይሰርሕ ነይሩ። ክርስቶስ ምስ ተቐበልካ፣ ብክርስቶስ ውሉድ ኣምላኽ ምስ ኮንካ፣ ምልኣት ኣምላኽ ይወሃበካ ኣሎ። እንታይ ክትከውን? ናይ ኣምላኽ ዘበለ ብኣኻ እንታይ ክገብር? ክሰርሕ። ብምልኣት ምርዳእ ማለት እዩ። ብምልኣት ምርዳእ ክሰርሕ። ብናይ መን ምልኣት ምርዳእ? ብናይ ኣምላኽ ምልኣት ምርዳእ። ምኽንያቱ ኣባኻ ክሰርሕ ተደልዩ ዘሎ መንግስቲ ኣምላኽ እዩ። ኣባኻ ክሰርሕ ተደልዩ ዘሎ ክርስቶስ እዩ። ስለዚ ንኣምላኽ ዝተረዳእካ ሰብ ክትከውን ናበይ? ብምልኣት ተረዳእዮ እዩ ዝብል ዘሎ። ንክርስቶስ ብምልኣት ተረዳእዮ። ንኣምላኽ ብምልኣት ተረዳእዮ። ሽዑ ብምርዳእ እዩ ብኣኻ ዝሰርሕ። ብምርዳእ እዩ ብኣኻ እንታይ ዝኸውን? ዝሰፍሕ። ብምርዳእ እዩ ዝመልኽ ኣብ ኩሉ ነገርካ ማለት እዩ። ስለዚ ናብ ምልኣት ኣምላኽ እተዎ ማለት ምርዳእ እዩ። ኣባኻ ዘለዎ ቦታ፣ ኣባኻ ሂቡካ ዘሎ ብክርስቶስ፣ ኣባኻ ከሰልጥኖ ደልዩ ዘሎ፣ እዚ ብምልኣት ፍልጠት ኣምላኽ፣ ብምልኣት ፍልጠት ናይ እግዚኣብሔር፣ መንፈስ ጥበብ፣ መንፈስ ምርዳእ፣ መንፈስ ምኽሪ፣ እዚኦም ናብ ምልኣት እንታይ እዮም ዝገብሩኻ? ኣምላኽ እዮም ዘምጹኻ። በዚ ኣብ ምድርኻ እንታይ ትገብር? ትገዝእ። በዚ ንተዋሃበካ ስራሕ ትመልኽ። በዚ ዝተዋሃበካ ቤት ተመሓድር። በዚ ዝተዋሃበትካ ህይወት እንታይ ትገብራ? ትሕዛ። ብርእስኻ ክትሕዛ ህይወት ኣይተዋሃበካን። ብመን ክትሕዛ? ብኣምላኽ ክትሕዛ፣ ብክርስቶስ ክትሕዛ፣ ብቃሉ ክትሕዛ ህይወት ተዋሂቡካ ዘሎ ማለት እዩ። መን በሎ እንጣ ንርእስኻ ብርእስኻ ክትሕዛ ተፈቲንካ በልዎ፣ ከተጥፍኣ ኢኻ በልዎ። ሰብ ብርእሱ ስለ ዝሕዛ ንህይወት ድላይ ዝገብራ የጥፍኣኻ። ንህይወትካ ብኣምላኽ ሕዛ በልዎ። ኣምላኽ ዝዓደጋ ህይወት ስለ ዝኾነት ንርእስኻ በልዎ፣ ብኣምላኽ ሕዛ በልዎ፣ ብየሱስ ሕዛ በልዎ። ወይ ሕቶ ትወስኮ ሓንቲ ሕቶ፣ ክሳብ ሕጂ ብምንታይ ኢኻ ትሕዛ ዘለኻ በልዎ። ከም በልዎ፣ ብምንታይ ኢኻ ትሕዛ ዘላ ነታ እተዋህበካ ህይወት? ከም ደስ ዝበለካ ዲኻ ወላ ንቓል ኣምላኽ እንዳሓለኻ እግዚኣብሔር ኣባኻ እንዳንቃሕካ ዲኻ ትኸይድ ወላ ርእስኻ እንዳንቃሕካ ኢኻ ትኸይድ በልዎ። ሕጂ ርእሱ እንዳንቅሐ ዝኸይድ ሰብ ድላዩ ክገብር እዩ። ኣብ ምንቅስቃሱ ኣምላኽ እንዳንቅሐ ዝኸይድ ከኣ እንዳገዝአ ክገዝእ እዩ። ምክንያቱ ህይወቱ ኣበይ ጽላል ገይርዎ ኣሎ? ኣብ ውሽጡ ኣሎ ናይ ጎይታ፣ ኣብ ርእሱ ኸኣ ብንቕሓት ናይ መን እዩ ዝንቀሳቐስ? ብንቕሓት ናይ እግዚኣብሔር እዩ ዝንቀሳቐስ። ብንቕሓት ናይ ክርስቶስ እዩ ዝንቀሳቐስ። ስለዚ ኣብ ዙርያኡ ዝንቀሳቐስ ኩሉ ግዜ ሰማይ ማለት እዩ። ዝንቀሳቐስ ሓሳብ ኣምላኽ እዩ ማለት እዩ። ስለዚ ንህይወቱ ካብ ኣምላኽ ኣውፂኡ ኣብ ዘይጠቅም ቦታ ክቐምጣ ኣይክእልን እዩ። ንህይወትካ በልዎ፣ ዝጠቕማ ቦታ ኣምላኽ ጥራይ እዩ በሎ። ኣብ ምድሪ ዝጠቕማ ቦታ ዋላ ሓደ የለን በሎ። ስለዚ በታ ኣብ ኣምላኽ ተዋህበካ ቦታ ኩሉ ግዜ ኣብ ንቕሓት ኣምላኽ፣ ኣብ ንቕሓት ጎይታ እንድሕር ተመላሊስካ ብፍጽም በልዎ ኣይትወጽእን ኢኻ በልዎ። ኣይትወጽእን ኢኻ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሪካታዚ ላባሃታ ሳካታ ላባንዳ። ስለዚ ናብ ምልኣት ኣምላኽ ዕበ በልዎ። ናብ ምልኣት ኣምላኽ ምዕባይ ማለት በልዎ፣ ናብ ምሉእ ምርዳእ ኣምላኽ ምእታው ማለት እዩ። እምበር ኣምላኽ የልካ ፈኸርከር ክትብል ኣይኮነን። ናብ ምሉእ ምርዳእ እንታይ? ናይ ኣምላኽ ምእታው። ስዕኡ መንግስቲ ብኣኻ ይወፅእ። ናይ እግዚኣብሔር ስራሕ ብኣኻ ወፅእ። ምክንያቱ ቅድሚኡ ልዕሊኣ ዘላ እንታይ ዝብል ኣሎ? ነታ ፍልጠት ሓለፍ ትብላ ፍቕሪ ክርስቶስ ምእንቲ ክትፈልጥዋ። ምክንያቱ ኣምላኽ ብምልኣት ኣባኻ ክግለጽ ተኾይኑ ካብ ፍልጠት ሓሊፍካ ናበይ ክትመጽእ ኣለካ? ናብ ፍቕሪ ክትኣቱ ኣለካ። ስለዚ ምሉእ ምርዳእ ናይ ፍቕሪ ከኣ ይኣቱ ናባኻ። በቲ ሸውዓተ መንፈስ እግዚኣብሔር ከኣ መንፈስ ጥበብ፣ መንፈስ ምኽሪ፣ መንፈስ ምርዳእ ከኣ ኣምላኽ ብኣኻ ሰርሕ። ምኽንያቱ ሕልፍ ኢልካ ናብ ኣምላኽ ዘግዝኣካ ካብ ፍልጠት ሕልፍ ዝብል። ምኽንያቱ ፍልጠት ኣገዳሲ እዩ። ንፍልጠት ትስዕራ፣ ንፍልጠት ሕልፍ ትብላ ግን እንታይ እዩ? ፍቕሪ እዩ ማለት እዩ። ስለዚ ናብ ፍቕሪ ግዝኣት ምስ ኣተኻ ኣምላኽ ምሉእ ምርዳእ እዩ ዝህበካ። ምኽንያቱ ኩሉ ትገብሮ፣ ኩሉ ትጥቀመሉ ስልጣን፣ ኩሉ ትሰርሖ ስራሕ መበገሲኡ ካብ ፍቕሪ ክኸውን ስለ ዘለዎ ማለት እዩ። ካብ ፍልጠት ዝብገስ ክቐትለካ እዩ። ካብ ፍቕሪ ዝብገስ ግን ከድሕነካ እዩ። ካብ ፍቕሪ ዝብገስ ክሃንጸካ እዩ። ካብ ፍቕሪ ዝብገስ ክሰርሓካ እዩ ማለት እዩ። ፈላጣት ኣብ ዓለም ኣይወሓዱን። ኣብ ማሕበር እውን ፍልጠት ኣይወሓደን። እንታይ እዩ ውሒዱ ዘሎ? ፍቕሪ እዩ ውሒዱ ዘሎ። ናበይ ክትኣቱ ኣለካ? ናብ ፍቕሪ ግዝኣት ክትኣቱ ኣለካ። ናብ ናይ ፍቕሪ ግዝኣት ተኣቲኻ ግን እንታይ ክትከውን ኢኻ? ፍልጠት ብኣምላኽ ዝሃነጽካዮ ኣሎ። ስለዚ ብፍቕሪ ኸኣ እንታይ ክትገብር ኢኻ ማለት እዩ? ክትህብ ኢኻ ማለት እዩ። እዚ ናይ ኣምላኽ ኣገዛዝኣ። ኣብ ዓለም ግን ብፍልጠት ኢኻ ትገዝእ፣ ብፍቕሪ ኣይኮንካን ትገዝእ። እቲ ፍልጠት ናይ ጸልማት ይኹን ናይ ኣምላኽ ይኹን ኣይገድሰካን እዩ። ብስራሕ ኣይትስራሕ እዩ። በቲ ናይ ትካል መምርሒ ብፍልጠት ኢኻ ትሰርሕ። ሓደ ትካል ናቱ ማናጀር ኣለዎ፣ ብፍልጠት ናይቲ ትካል ኢኻ ትሰርሕ። ተወዲኡ ኣይኮነን ትስጎግ ማለት እዩ። That's why ብኹሉ ነዚ ክንርዳእና ኣለዎ ማለት እዩ። እግዚኣብሔር ይባረክ። ከም በልዎ ንጣኹም ዘለዎ ስልጣን ዝወሃበካ በልዎ፣ ከም መጠን ኣብ ቃልካ ዝገዛእኻ ይበልዎ። ነቲ እተዋህበካ ብውልድነት ኣብ ስራሕ ክልቀቕ ተኾይኑ በልዎ፣ ከምቲ ኣብ ቃል ዝገዛእኻዮ እዩ ስልጣን ከኣ ዝልቀቕ በልዎ። ናይ ኣምላኽ ስልጣን በልዎ፣ ሰብ ከተጥፍኣሉ ዘይኮነ፣ ሰብ ከተድሕነሉ ስለ ዝኾነ፣ ቃልካ ስልጡን ክሳዕ ዘይኮነ፣ እግዚኣብሔር ምሉእ ስልጣን ብኣኻ ክልቀቕ በልዎ፣ ኣይፍቅድን እዩ በሎ። ንሓደ ብበትሪ ዝተሃራረም እንድሕር ኣብ ዓቢ ቦታ ኮፍ ኣቢልካዮ፣ ጥዋዕ ዋዕ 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 እዩ ዘብለካ። ንምንታይ? ብሓይሊ እዩ ዝጥቀም። ቃል ግዝኣት የብሉን። ብዘይ ስልጡን መንገዲ ከጥፍኣካ ክእል እዩ። ክሃንጸካ ዝግብኦ ከጥፍኣካ ክእል እዩ። ስለዚ ሃገር ከኣ ብኸምኡ እዩ። ዓለም ከኣ ብኸምኡ እዩ። ናይ ኣምላኽ ስልጣን ስለ ዘይጥቀም እንታይ ትገብር ማለት እዩ? ተፍርስ ማለት እዩ። ናይ ኣምላኽ ስልጣን ስለ ዘይጥቀም እንታይ ተዕኑ ማለት እዩ? ገዛኢ ዝኾነ ኣተሓሕዛ የብላን። እንታይ ደኣ? ብዘይስልጡን ቃል ኣፈራሪሓ እያ ትገዝኣካ ማለት እዩ። ቤት ኣምላኽ ግን ኣፈራሪሑ ኣይኮነን ዝገዝእ። ናበይ ኣምጺኡ ዝገዝእ? ናብ ፍቕሪ ኣምጺኡ ዝገዝእ። ምኽንያቱ ከም ክርስቶስ ዝበሎ፣ ከም ፍቓዱ ዝበሎ፣ ከም ቃሉ ዝበሎ ክትመላለስ እዩ። ደሓር እንታይ ዝገብረካ? ምሉእ ምርዳእ ከተምጽእ። ምኽንያቱ ብምሉእ ምርዳእ ኢኻ ንኣምላኽ ክትግዝኦ እምበር ብፍርሒ ኣይኮንካን ትግዝኦ። ናብ ምልኣት ምርዳእ ምስ መጻኻ ኢኻ እንታይ ትኸውን? ንኣምላኽ እሺ፣ እስኻ ኢኻ ተዋጻኒ፣ ንስኻ ኢኻ ተርብሓኒ፣ ንስኻ ክትጓስየኒ ጥራይ ይሕሸኒ ትብል። ምኽንያቱ ስለ ዝጥዕመካ፣ ስለ ዝኸፍኣካ ስለ ዘይኮነ። ምሉእ ምርዳእ እንተ ዘይሒዙ፣ ወላ ኣማኒ ኣብ ቤት ኣምላኽ ከኣ ክግዛእ ስለ ዘይክእል፣ ምሉእ ምርዳእ ስለ ዘይሓዘ ኸኣ እንታይ ይኸውን? ቀጨውጨው ይብሎ። That's why ናብ ምሉእ ምርዳእ ክዓቢ ኢኻ ኣገልገልቲ ኣምላኽ ዝሕግዙኻ ማለት እዩ። እምበር ኣምላኾም ክትከውን ኣይኮነን። ንስኻ ኮኔክተር ኢኻ። ኣብ መንጎ ኣምላኽን ሰብን ሓደ ጥራይ እዩ ዘሎ፣ ክርስቶስ ጥራይ እዩ ዘሎ። ክትጥንቀቑ ኣለኩም ማለት እዩ። ኣብ ማንም ሰብ መንጎኛ ዝበሃል የለን ሎሚ። መንጎኛ መን ጥራይ? ክርስቶስ ጥራይ። ሓሙሽተ ኦፊስ ናይ ኤፌሶን ኢልዎም ዘሎ እንታይ እዮም? ናብ ምፍጻም ዘብጽሑ ኣገልገልቲ እዮም። ኣገልገልቲ ማሕበር፣ ኣገልገልቲ ክርስቶስ፣ ንህዝቢ ኣምላኽ ብቐዲሞም ብዝነቕሑ እግዚኣብሔር ብዝሃቦም ጸጋ ንምፍጻም ቅዱሳን እንታይ ዝገብሩ ጥራይ እዮም? ዝሰርሑ ጥራይ እዮም። መንጎኛ ግን ክኾኑ ኣይክእሉን እዮም። ናይ ብሉይ ኪዳን ደረጃን ናይ ሓድሽ ኪዳን ደረጃን እዚ እዩ ትፍልልዩ። ብሉይ ኪዳን ዝነበሩ ስፔሻሊ ነቢያት እንታይ እዮም? መንጎኛ እዮም ነይሮም። ምክንያቱ ኣፍ እዩ። ኣምላኽ ከምዚ ይብለኩም ኣሎ፣ ተዘይጌርኩሞ እንታይ ክትኮኑ ኢኹም? ክትጠፍኡ ኢኹም ይብል። ምክንያቱ ክርስቶስ ኣይመፀን። ኣብ ክንዲ ህዝቢ እስራኤል ንጉስ ሰሎሞን፣ ንጉስ ዳዊት ክስውኡ ከለዉ እንታይ እዮም ዘለዉ? ኣብ ክንዲ ህዝቦም እዮም ዝስውኡ ዘለዉ። ምክንያቱ መን ስለ ዘይመፀ? ኣሮን ኣብ ክንዲ መንጎኛ እንታይ እዩ? ሊቀ ካህን ክኸውን ከሎ ኣሮን እውን ከምኡ ማለት እዩ። ሙሴ እውን ኣብ ቅድሚ ህዝቢ እስራኤል ቆይሙ ክማጎት ከሎ እንታይ እዩ ዝገብር ዘሎ? መንጎኛ እዩ ዝኸውን ዘሎ። ሕጂ ግን መንጎኛ መን እዩ? ክርስቶስ እዩ። ስለዚ እቲ ሓሙሽተ ኦፊስ እንታይ እዩ ዝገብረካ? ናብ ምህናጽ እዩ ዘዕብየካ ማለት እዩ። ንምህናጽ እዩ ዝሰርሕ ማለት እዩ። ሃዋርያ ይኹን፣ ነቢ ይኹን፣ ፓስተር ይኹን፣ ወንጌላዊ ይኹን፣ መምህር ይኹን፣ ዘማሪ ይኹን፣ ኣመሓዳሪ ይኹን፣ መራሒ ይኹን፣ ብኹሉ ማለት እዩ። እንታይ ጥራይ ዝገብር? ከም ቃሉ ናብ ክርስቶስ እዩ ዝሃንጸካ ማለት እዩ። ምክንያቱ እቲ ዝሃንጽ መንፈስ እዩ፣ ግን ዘንቅሓካ፣ ዘበራብረካ፣ ዝግስጸካ፣ ዝጓስየካ፣ ምኽንያቱ ናብቲ መንፈስ ኮኔክት ክትከውን። ምኽንያቱ ደቅኻ ካብ ኣምላኽ ተማሃሩ ክኾኑ እዮም ዝብል ጽሑፍ ስለ ዘሎ። ነፍሲ ወከፍ ሰብ ብመንፈስ ክመሃረሉ ዘለዎ ዘመን ስለ ዝኾነ። ከምኡ ጌርካ እንድሕር ዘይሰልጢንካ ቃልካ ገዛኢ ክኸውን ኣይክእልን። መንፈስ እዩ ዝገዝእ። ካብ ሰብ ተተማሂርካ ኣይትገዝእን ኢኻ ብሎ። ካብ ኣምላኽ ተተማሂርካ ግን ክትገዝእ ኢኻ በሎ። እዚ ሕጂ ነቶም ኣገልገልቲ ዝኣሊ ድዩ? ኣይኮነን። እቶም ኣገልገልቲ ግን ካብ መንፈስ ክምህሩኻ ኣለዉ ማለት እዩ። ካብ መንፈስ ኮኔክት ክገብሩኻ ኣለዉ ማለት እዩ። ብመንፈስ ከሰልጥኑኻ ኣለዉ ማለት እዩ። ብፊደል ተሰልጢኖምኻ ርእስኻ ጥቕሲ መሊኡ ህይወት የለ፣ ምግዛእ የለ፣ ናብራ የለ፣ ገለ ኢኻ ትኸውን። ምኽንያቱ እንታይ ይኸውን? ጥቕሲ ደኣ ካብ ሃይማኖት ከለና እኮ ንሕዞ ነይርና ኢና። ግን ጥቕሲ እዩ፣ ፊደል እዩ። ፊደል ከኣ ይቐትል እምበር ኣየሰልጥነካን እዩ። ከም በልዎ፣ ፊደል ይቐትል እምበር ኣየሰልጥነካን እዩ በሎ። መንፈስ ግን በልዎ፣ ገዛኢ ይገብረካ በሎ። የሰልጥነካ በሎ። ናይ ኣምላኽ ሰብ በልዎ። ብመንፈስ ከሰልጥነካ፣ ብመንፈስ ኮኔክት ክገብረካ፣ ብመንፈስ ክሕግዘካ ደኣ እምበር፣ ማእኸላይ ቦታ ሒዙ ኣብኡ ከትርፈካ ኣይኮነን በልዎ። ስለዚ ቃልካ ገዛኢ ዝኸውን ብመንፈስ በልዎ። ነቲ ዝወፀ ቃል በልዎ። ተመሊስካ ብመንፈስ ኣምላኽ ኣብ ርእስኻ ስልጡን እንተጌርካዮ በልዎ። ኣብዚ ምድሪ እዚ በልዎ። በቲ ዝተዋህበካ ቦታ፣ በቲ ዝተዋህበካ ህይወት ስልጡን ኮንካ ክትወፅእ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ማንም ሰብ ክምህረኩም ይኽእል እዩ። ማንም ሰብ ኣብ ባይታ ይኹን፣ ኣብ ማሕበር ይኹን፣ ኣብ መንገዲ ባይብል ስታዲ ክኸውን ይኽእል። ኣብ ዝኾነ ይኹን ሰዓት ግን ንስኹም ብመንፈስ ክተሰልጥንዎ ኣለኩም። ንምስርእኹም ሕብረት ክገብር ብሜዲቴሽን፣ ካብኡ ሓሊፉ ብጸሎት፣ ካብኡ ሓሊፉ ምስ ኣምላኽ ብምዝርራብ ማለት እዩ። ነቲ ናይ እግዚኣብሔር ቃል ኣብ ህይወትኩም እንታይ ክትገብርዎ ኣለኩም? ሕብረት ክህልዎ ክኽእል ኣለዎ። ክስልጥን ክኽእል ኣለዎ። ካብ ኣምላኽ ተማሂረ ክትብሉ ክትክእሉ ኣለኩም። ካብ መንፈሱ ተማሂረ ክትብሉ ትኽእሉ ኣለኩም። ድሕሪኡ ክወፅእ ከሎ ብስልጣን ዝወፅእ። ምኽንያቱ ካብ መን ኢኻ ተማሂርካ? ካብ ኣምላኽ ኢኻ ተማሂርካ። ካብ መንፈሱ ኢኻ ሰልጢንካ። ንነፍሲ ወከፍ ክቐውም እዩ ዘለዎ ማለት እዩ። ነፍሲ ወከፍ ክቐውም እንተኾይኑ ኸ ካብ መን ክመሃር ኣለዎ? ካብ የሱስ ክመሃር ኣለዎ። ካብ ኣምላኽ ክመሃር ክኽእል ኣለዎ። ካብ ሰብ ክትቀውም ኣይትኽእልን ኢኻ። ነዊሕ ክትከይድ ኣይትኽእልን ኢኻ። ሓፂር ኢኻ ትኸይድ። ካብ ኣምላኽ ግን ዘለኣለማዊ ኢኻ ትኸይድ። ካብ ኣምላኽ ዝተማህረ ኣይምለኽን እዩ፣ ኣይደክምን እዩ፣ ኣይሕለልን እዩ፣ ደው ኣይብልን እዩ፣ ኣይዕገትን እዩ። እንዳጠሓሰ እዩ ዝጥሕስ ማለት እዩ። እንዳበርትዐ እዩ ዝብርትዕ ማለት እዩ። እንዳገዘአ እዩ ዝገዝእ ማለት እዩ። ማንም ሽዑ ገስጋሲ ድሌካን እዩ። ካብ መን ምስ ተማሃርካ? ካብ ኣምላኽ ምስ ተማሃርካ። ኣገልገልቲ ኣምላኽ ካብ ኣምላኽ ክትመሃር እዮም ዝሕግዙኻ። ከም በሎ እንታም ንሰብ ካብ ኣምላኽ ክመሃር ሓግዞ፣ ኣምላኽ ኣይትኹኖ በሎ። ከም በሎ እንታም ዘሎ ኣምላኽ ኣይትኹኖ፣ ካብ ኣምላኽ ክመሃር ግን ደግፎ በሎ። ናይ መጀመርያ፣ ናይ መጨረሻ ናይ ዘለናዮ ዘመን ማሕበር እዚኣ እዩ ስራሓ። ነፍሲ ወከፍ ሰብ ኣብ ሕብረትና ይኹን ኣብ መላእ ዓለም ዘሎ ካብ ኣምላኽ እንተዘይተማሂሩ፣ ካብ ኣምላኽ ደው ክብል እንተዘይክኢሉ፣ ካብ ኣምላኽ ተዘራሪቡ ክስልጥን እንተዘይክኢሉ፣ ንዝመጽእ ዘሎ ዘበን ክወጾ ኣይክእልን እዩ። ምኽንያቱ ዋን ባይ ዋን እዩ ክመጸካ እቲ መከራ። ዋን ባይ ዋን እዩ ክመጸካ ቻለንጅ። ብርእስኻ እንተዘይሰልጢንካ ክትሰግሮ ኣይትኽእልን። ስለዚ ገዛኢ ቃል ዘይብሉ በልዎ፣ ኣብዚ ዘለናዮ ዘበን በልዎ፣ ማንም ሰብ በልዎ፣ በብተዋህቦ ህይወት ስለ ዘለዎ ገዛኢ ኮይኑ ክወፅእ ማንም ሰብ ይመሃረካ፣ ብመንፈስን ብቓልን ካብ ክርስቶስ እንደገና ኣብ ህይወትካ ሕብረት ገይሩ ስልጡን ክኸውን ግዜ እንተዘይወሲድካ በልዎ፣ በይንኻ ክትጓዓዝ ኣይትኽእልን ኢኻ። ስለዚ ነጣኹም ዘለኹም በልዎ፣ ገዛኢ ቃል በልዎ፣ በይንኻ ግዜ ሂብካ ንዝተመሃርካዮ ካብ ኣምላኽ እንደገና ኣባኻ ስፍራ ክረክብ ሰልጢኑ ክወፅእ ግዜ ተዘይሂብካ ካባኻ ዝወፅእ ገዛኢ ቃል የለን በልዎ። ምስ ኣምላኽ ዘይውዕል ገዛኢ ቃል ሒዙ ክወፅእ ዘይሕሰብ እዩ። ብቓሉ ኢኻ ምስ ኣምላኽ ትውዕል። ብጸሎት ኢኻ ምስ ኣምላኽ ትውዕል። ብምርዳእ ኢኻ ናብ ኣምላኽ ትዓቢ። እዚ እንድሕር ዘይጌርካ፣ ካባኻ ዝወጽእ ቃል ክገዝእ ኣይኮነን። ምስ ተዛረብና ከማን ቅጭ ይመጽእኒ ቃላትካ ዝብሉኻ ገለ ሰባት ተሰሚዕኻዮም ማለት እዩ። እንታይ እዚ ቃላትካ በቃ ይብሉኻ። ንምንታይ? ወላ ሓንቲ የብሉን ማለት እዩ። ከም በሎ ነጣምትሎ ቃላትካ በሎ ክብደት ዘለዎ፣ ስልጣን ዘለዎ፣ ፍጥነት ዘለዎ፣ መለኮታዊ ሓይሊ ዘለዎ ምስ ኮነ በልዎ። ኣብ ቤትካ ከለኻ ክትገዝእ ኢኻ በልዎ። እተዋህበካ መደብ ክትገዝኦ ኢኻ። እተዋህበካ ሓዳር ክትገዝኦ ኢኻ። እተዋህበካ ስራሕ ክትገዝኦ ኢኻ። ብምልኣት ስልጣን ክወሃበካ እዩ በልዎ። ብምልኣት ስልጣን ክወሃበካ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ምኽንያቱ ኣብዚ ዘለናዮ ሰዓት ኣገዳሲ ናይ ቃል ምግዛእ፣ ናይ ቃል ምርዳእ ወሳኒ እዩ። ዓለም ብናይ ቃል ምስጢር ብዙሕ እያ ትሰርሕ ዘላ። ደቂ ኣምላኽ ከኣ በቲ ኣምላኽ ዝሃበና ምስጢር፣ ምሳሌ 18:21 እንታይ ይብል? "ሞትን ህይወትን ኣብ ስልጣን መልሓስ እዩ ዘሎ፣ እቲ ዘፍቅራ ከኣ ፍረኣ ክበልዕ እዩ" ይብል። ስለዚ በዚ መንገዲ እቶም ኣብ ቃል ስልጡናት ዝኾኑ እግዚኣብሔር እንታይ ይህቦም እዩ? ብቃሉ ዝሰልጠኑ ማለት እዩ። ስልጣን ከኣ ብመጠኑ እዩ ዝወጽእ ማለት እዩ። ከውጽኦ ከለዉ ይሰርሕ። ኣብ ቃል ኣምላኽ እንታይ ይብል? "ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣውጽኦም።" ስለዚ እግዚኣብሔር ምኻድ ኣየድልዮን እዩ። ናብ ዝኾነ ቦታ፣ ናብ ምድሪ ምምጻእ ኣየድልዮን እዩ። ቃሉ ይልእኽ፣ ናብ ኣዲስ ኣበባ ቃሉ ከኣ ይፍጸም ማለት እዩ። ስለዚ ንስኻ እውን ብመጠን ውሉድ ኣምላኽ ዝኾንካ፣ ኣብዚ ነገር እዚ ግዜ ወሲድካ ብዝሰልጠንካ፣ ኣብዚ ዘሎ ትዛረብ፣ ኣብ ኣሜሪካ ዘሎ ይፍወስ ማለት እዩ። ኣብዚ ዘሎ ትዛረብ፣ ኣብ ኣሜሪካ ዘሎ ይስራሕ ማለት እዩ። ምኽንያቱ እቲ ቃል እንታይ እዩ? ናትካ ቃል ዘይኮነስ ብናይ ኣምላኽ ቃል ሰልጢንካ ኢኻ። ካባኻ ዝወጽእ እንታይ እዩ ማለት እዩ? ናይ ኣምላኽ ቃል እዩ። ናይ ኣምላኽ ስልጣን እዩ። ናይ ኣምላኽ ሓይሊ እዩ ማለት እዩ። That's why እኮ ንሰብ ተሰሎንቄ ጳውሎስ እንታይ ኢልዎም? ካባና ዝወጽእ ዘሎ ቃል፣ ካባና ዝወጽእ ዘሎ ትምህርቲ ካብ ኣፍ ኣምላኽ ከም ዝወጸ ስለ ዝተቐበልኩሞ ኣባኹም እንታይ ይገብር ኣሎ? ይሰርሕ ኣሎ፣ ይፈሪ ኣሎ፣ ይዓቢ ኣሎ ኢልዎም። ካብ ጳውሎስ ከም ዝወጸ ተተሓስቡ ግን ካበይ እዩ መጺኡ? ኣበየናይ ቦቶ? ኣይሁዳዊ ድዩ? ብመን እዩ ተማሂሩ? ኢሎም ከጽንዕዎ መዋዕሉ ሓንቲ ከኣ ኣይመሓዙን። ካብ ኣምላኽ ከም ዝወጸ ስለ ዝተቐበልዎ ግን እንታይ ኮይኖም? ናይ ብሓቂ ተጠቂሞም ማለት እዩ። እግዚኣብሔር ይባረኽ። ስለዚ ብመጠን ገዛኢ ዝኾነ ቃል ኢኻ ትነብር በልዎ ነታ ከም መጠን ቃልካ ዝገዝአ በቲ ኣምላኽ ዝሃበካ ስፍራ ናይ ምግዛእ ባይታ ኣለካ በልዎ። ቃልካ ግን ክሳብ ብምድራዊ ዝተታሕዘ ኣብ ምድሪ እዩ ዝተርፍ በልዎ። ስለዚ ሰማያዊ ቃል ዝሰልጠነ ሰብ ኣብ መንፈሳዊ ዓለም እንታይ ናይ ምግባር ብቕዓት ኣለዎ? ኣብኡ ከይዱ ናይ ምስራሕ ብቕዓት ኣለዎ። ኣብኡ ከይዱ ናይ ምስራሕ ብቕዓት ኣለዎ። ነጣም ዘለዎ ቃልካ በልዎ። ብትኽክል ካብ ኣምላኽ እንድሕር ተሰሪሑ በልዎ። ኣብ መንፈሳዊ ዓለም ከይዱ ስለ ዝሰርሕ ኣብ ምድሪ ከግዛኣካ ይኽእል እዩ። ምኽንያቱ ዝረአ ዘሎ ካብ ዘይረአ እዩ ዝግዛእ በልዎ። ዝረአ ዘሎ ካበይ ዝግዛእ? ካብቲ ዘይረአ እዩ ዝግዛእ። ስለዚ ቃልካ ኣብ መንፈሳዊ ዓለም ክሰርሕ ዝኽእል ስልጡን ቃላት እንድሕር ቀይርካዮ፣ ከተውጽእ ኢኻ፣ ካብ መንፈሳዊ ዓለም ድማ ኣብ ዝረአ ዓለም እንታይ ክገብረካ እዩ? ከግዛኣካ እዩ ማለት እዩ። ቃል ናይ ሰብ ግን ካብዚ ኣዳራሽ እውን ኣይወጽእን እዩ። ከምኡ በልዎ። ምኽንያቱ እቲ ሓለቓ ሚእቲ እንታይ ኢልዎ? ግናኸ ሓንቲ ቃል ተዛረብ እምበር ወደይ እንታይ ክኸውን ኢልዎ? ክሓዊ ኢልዎ። ብጣዕሚ እቲ ናይ ሓለቓ ሚእቲ ዝገርም ማለት እዩ። እንታይ ተረዲእዎ? ጌና የሱስ ኣብ ቃሉ ገዛኢ ምዃኑ ርእይዎ። ኣብ ቃሉ ስልጡን ምዃኑ ርእይዎ። ከባቢ ከም ዝግዝኦ ርእይዎ። ኣየራት ከም ዝግዝኦ ርእይዎ። ኣነ ኸማን ሓለቓ ሚእቲ ኣብ ትሕተይ ምድሪ ብዝሃበኒ ስልጣን ይግዛኣኒ ኢሉ። እዚ ሰብ እዚ ግን እንታይ ይኸውን ኣሎ? ኣነ ንዓኻ ኣብ ቤተይ ክትኣቱ ብቑዕ ኣይኮንኩን። ኣብ ዘለኻዮ እንታይ ግበር? ቃል ጥራይ ኣውጽእ። ወደይ ተዛረብ እዩ ኸማን ዝብል። ቃልካ እንታይ ግበር? ተዛረብ ጥራይ። ሕሰብ ገለ ይበሎ። ተዛረብ። የሱስ ክርስቶስ ከኣ ተዛሪቡ። ተወዲኡ። ወዱ ኸኣ እንታይ ኮይኑ? በታ ሰዓት እቲኣ እንታይ ኮይኑ? ሓውዩ። ከም በሎ፣ ተዛረብ በልዎ። ቃልካ ስልጡን እንድሕር ኮይኑ በልዎ፣ ተዛረብ በልዎ። ካብ ምዝራብ ደው ኣይትበል በልዎ። ነቲ ስልጡን ቃላት ኣውጻዮ በልዎ። ክሰርሕ እዩ ድማ፣ ክገዝእ እዩ ድማ በልዎ። ክፈሪ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ስልጡን ቃል እዩ ተዋሂቡካ በልዎ። ነጣም ዘሎ ስልጡን ቃል እዩ ተዋሂቡካ በልዎ። ኣብ መንፈስ ዝሰርሕ፣ ኣብ ሓሳብ ዝሰርሕ፣ ኣብ ናብራ ዝሰርሕ፣ ኣብ መነባብሮ ዝገዝእ፣ ናይ ኣምላኽ ቃል ሒዝካ በልዎ፣ እንዳገዛእኻ ክትገዝእ ኢኻ፣ እንዳበዛሕካ ክትበዝሕ ኢኻ፣ እንዳሰራሕካ ክትሰርሕ ኢኻ በልዎ። እስኪ ዕልልታ ንኣምላኽ፣ ሃሌሉያ። ዕልልታ ጣቂት ንእግዚኣብሔር። ዕልልታ ንኣምላኽ፣ ሃሌሉያ።